سلام كميت خانو كبرات تخطى تلتي جي استديو نلومي عسران شدشتن حاملة كلتشحن عسران أربعة عرب قطري زتدالو زيناتات حيزلكم مسيل لخو سناي مكتتال ኤርትራ ዲፕሎማት ሱዳን አብውሽቲ 72 ሰዓታት ካብ ሀገራቁ ወጽ ዘህለፈቶ ትእዛዝ ሲዒቦ ሱዳን መብርሂ ከም ዘሓተተት ተገሊጹ መንግስታው ማዕከን ዜና ሱና ሱዳን መንግስት ሱዳን አብ ጎረቤት ሀገር ኤርትራ ዝነበረ ፈጻሙ ጉዳያት ማለት ቻርጅ ዲ አፈይር ዝተባረረሉ ምክንያት ዝምልከት መብርሂ ከም ዘሓተተት ሓቢሩ ኤርትራ እቲ ዲፕሎማት ኣብ ውሽጢ 72 ሰዓታት ንኽወፅእ ከምዚ ኣዘዘት ዝሃቦ ተወግዓዊ ሓበሬታ እኳ እንተዚሃለወን ኣብ ዝሓለፈ ሶሉስ ጋዜጣ ስዑድ ዓረብ ዝኾነ ኣልኣሽራቅ ነዚ ዝምልከት ሓበሬታ ኣብ ማሕበራዊ መራኸቢ ትዊተር ዘርጊሑ ነይሩ ስርዓት ኢሳያስ ፈጻሚ ጉዳይ ሱዳን ዝነበረ ኣምባሳደር ካልድ ዓባስ ካብ ሃገሩ ክወፅእ ኣዚዙ ይብል እቲ ጸብጻብ ምክትል ሚኒስተር ጉዳያት ወፃኢ ሱዳን ሑሴን ኣልኣሚን መንግስቲ ሱዳን ብዛዕባ እዚ ጉዳይ ሓበሬታ ከም ዘይብሉ ብምሕባር ካብ መንግስቲ ኤርትራ መብርሂ ንፅበ ኣለና እቲ ኣምባሳደር ናብ ሃገሩ ክምለስ እንከሎ ዝብሎ ክንሰምዕ ኢና ክብል እዩ ተዛሪቡ ክሳብ ሕጂ ኤርትራ እቲ ፈጻሚ ጉዳያት ካብ ዝሓለፈ ረቡዕ ጀሚሮ ኣብ ውሽጢ ሰለስተ መዓልታት ካብቲ ሃገር ክወፅእ ዝተኣዘዘሉ ምክንያት ዝምልከት ወግዓዊ ሓበሬታ ኣይሃበትን ኣባል መራኸቢ ብዙሃን ሓይልታት ኣደዒማ ሰሪዕ ዝኾነ ዋድ ኣልቡሃየር እቲ ዲፕሎማት ኣብ ኤርትራ ዘለዉ መንእስያት ኣብ ጎኒ ሰራዊት ሱዳን ተሰሊፎም ንኽዋግኡ ክምልምል ስለ ዝተረኸበ ኤርትራ ካብ ሃገራ ክወፅእ ከም ዝወሰነት ገሊጹሎም ብካልእ ወገን ኣል ተቕዩር ዝተባህለ ጋዜጣ ሱዳን ስሞም ዘይተገልጸ ምንጭታት ኤርትራ ጠቒሱ ኣብ ዝዘርግሖ ሓበሬታ እቲ ዲፕሎማት ኣብ ምዕራብ ኤርትራ ንዝርከብ መሰልጠኒ መዓስከር ዝምልከት ሓበሬታ ዝእክቦ ክልተ መንእስያት ብምምልማሉ ክስጎግ ምክንያት ከም ዝኾነ ጠቒሳ ምስ ሓይልታት ኣደዒማ ሰሪዕ ዝዋጋእ ዘሎ መንግስቲ ሱዳን ምስ ስርዓት ኢሳያስ ጽቡቕ ርክብ ከም ዘለዎም ዝፍለጥ እዩ ኣብ ወንበር ልዑላዊ ቤት ምኽርን ኣዛዚ ሰራዊት ሱዳንን ጀነራል ዓብደልፋታሕ ኣልቡርሃን ኩናት ሓድሕድ ሱዳን ካብ ዝጅመር ንድሓር ኣብ መስከረም እቲ ዝሓለፈ ዓመት ናብ ኤርትራ ብምኻድ ምስ ኢሳያስ ከም ዝተራኸበ ዝዝከር እዩ ኣብቲ እዋን ኣብ ዶባት ሱዳን ኤርትራ ዘይሕጋዊ ምስግጋር ኣፅዋር ኣሎ ዝብሉ ሓበሬታታት እውን ይወፁ ነይሮም ኩናት ሕድሕድ ሱዳን ኣብ ዓለም እቲ ዝዓበየ ቅልውላዊ ምምዝባል ሰባት ዘሰዓበ ኮይኖም ልዕሊ 8.9 ሚልዮን ሰባት ካብ ቤት ንብረቶም ክፈናቀሉ ምክንያት ኮይኑሎም ቀዳማይ ሚኒስተር ኣብ ኣሕመድን ኣብ ወንበር ህወሓት ዶክተር ደብረጽዮን ገብረ ሚካኤልን ትማሊ ኣብ ዘካየድዎ ናይ ስልክ ርክብ ከም ዝተናሃሩ ምስ ቤት ጽሕፈት ውድብ ህወሓት ቅርበት ዘለዎ ምንጪ ሓቢሩ እቲ ምንጪ ከም ዝገለጾ ቀዳማይ ሚኒስትር ኣቢይ ናብ ዶክተር ደብረጽዮን ደው ኢሉ እቲ ኣብዚ ቀረባ እዋን ብህወሓት ክካየድ ተመዲቡ ዘሎ ጉባኤ ብዘይቅድመ ኩነት ደው ክብል ከም ዝሓበሮ እንተኾነ ዶክተር ደብረጽዮን እዚ ጉባኤ ደው ንክብል ዝቐርብ ዘሎ ምፍርራሕ ዝተሓወሶ ትእዛዝ ንሕገ መንግስቲ እቲ ሃገር ዝጥሕስ ስርዓት ዘይተኸተለ ክብል ብነድሪ ከም ዝመለሰሉ ገሊጹ ዶክተር ደብረጽዮን ኣብቲ ናይ ስልኪ ዝርርቦም ህወሓት ኣብቲ ኣብ 2022 ኣብ ፕሪቶሪያን ኬንያን ዝተኻየዱ ርክባት ኮፍ ኢሉ ንዕርቂ ዝዘተየን ንሰላም ዝተሰማምዐን ፖለቲካዊ ሓይሊ እዮም ሎሚ እውን ሰላምን ርግኣትን ንምውሓስ ብዝብል ነካይዶ ጉባኤ ይኹን ኣኼባ እቲ ትማሊ ዘርኣናዮ ቆራጽነትን ድልውነትን ደጊምና ንምርግጋጽ ክብል ተዛሪቡ ቀዳማይ ሚኒስትር ኣቢይ ዘቕርቦ ዘሎ ምፍርራሕ ዝተሓወሶ ትእዛዝ ምጉዕጻጽ ሕግን ዓመፅን ምዃኑ ተረዲኡ ናብ ዘይተደልየ ሽግር ከየምርሕ ዳግም ክሓስበሉ ከም ዝግባእ ከም ዝተዛረቦ ዝገለጸ እቲ ምንጭን ቀዳማይ ሚኒስትር እውን ብወገኑ ካብ ትእዛዙን ፍቓድ መምርሒኡን ወፃኢ ዝግበር ከቢድ ሳዕብን ከም ዝህልዎ ከም ዘጠንቀቆ ወሲኹ ሓቢሩ ውድብ ህወሓት ኣብዚ ቀረባ እዋን ውድባዊ ጉባኤ ክካየድ ምዃኑ ድሕሪ ምሕባሩ ቀዳማይ ሚኒስትር ኣቢይ ኣሕመድ ኣብቲ ምስ ዝተፈላለዩ ፖለቲካዊ ሓይልታት እቲ ሃገር ኣብ ዘካየዶ ኣኼባ መጀመርታ ኣብ ቦርድ ምርጫ ኢትዮጵያ ከም ብሓዱሽ ተመዝጊብኩም ብድሕሪኡ ፍቓድ ክትሓትለኩም እንተዘይኮይኑ ሕጂ እውን ዳግም ኩናት ክውላዕ ጠንቂ ክትኮኑ ኢኹም ክብል ከፈራርሕ ተሰሚዑ እዮም
አብ ክልል ትግራይ በሰንክ ድርቂ ምክንያት ዘራአትን ድህረቲ ደማው ኩና ዝቀጸለ ዘይውሕስነትን ከቢድ ሰብኣዊ ቁሉላው አንጸላልዩ ከም ዘሎ ተገሊጹ። ልዕሊ 2 ሚሊዮን ህዝቢ ንሓደጋ ጥሜት ከም ዝተቃልዐ ሓለፍቲ ትካላት ረድኤት ኣብ ዝገልጽሉ ዘለዉ እዋን እቲ ኩነታት ብፍላይ ኣብ ነፍሰ ጹራትን ትሕቲ 5 ዓመት ዝዕድሚኦም ህፃናትን ከቢድ ምዃኑ ይሕበር። ንጅማር ሓምለ ወሳን እዋን ስለ ዝኾነ ሓረስቶት ነቲ ሽዑ ዝሃርም ወቕታዊ ዝናብ ንምጥቃም ኣእካል ክዘርኡ ኣለዎም። ግን ከዓ ሓገዝ መግቢ ኣዝዩ ስለ ዘድልዮም ኣብ መዓስከራ ተመዛበልቲ ክፀንሑ ተገዲዶም ኣለዉ። መብዛሕትኦም ናብቲ ናይ ሕርሻ መሬቶም ክምለሱ ኣይከኣሉን ክብል ከዓ እቲ ሓበሬታ ኣረዲኦም። ቢቢሲ ነቲ ኣብቲ ክልል ኣጋጢሙ ዘሎ ቁሉላው ንምግምጋም ንገለ ካብቶም ኣዝዮም ዝተሃስዩ ከባቢታት ብምብጻሕ ብሳተላይት ዝተሰኣሉ ምስልታት ማዓስከራ ተፈናቐልትን ዝደረቑ ስርዓታት መስኖን እውን ተንቲኑሎም። እዚ ትርእይዎ ዘለኹም ምስሊ ኣብ ሰነ 2024 ዝነበረ ተመሳሳሊ ከባቢ ጥርሑ ዝተረፈ ማዕቁር ማይን ዝደረቐ ግራውትን ዘርኢ እዩ። እኹል ዝናብ እንተዘይሃልዩ እቲ ስርዓተ መስኖ ክስርሕ ስለ ዘይክእል ሓረስቶት ኣብቲ ከባቢ ክነብሩ ኣይክእሉን እዮም። ኣብቲ ክልል ክሳብ መወዳእታ 2022 ኣብ ዝነበረ እዋን ኣብ መንጎ ሓይልታት ትግራይን ኣንጻር ፌደራል መንግስትን መሻርክቱን መሪር ኩናት ከም ዝተኻየደ ዝዝከር እዩ። ኣብቲ ግጭት ኣማይታ ሸሓት ሰባት ከም ዝተቐተሎ ወይ እውን ብሰንኪ ጥሜትን ሕፅረት ኣገልግሎት ጥዕናን ከም ዝሞት እዩ ዝንገር። ዕቑባ ንምሃብ ከምኡ እውን ሰብኣዊ ደገፍ ንምቕራብ ብዝብል ከዓ ብዓሰርተታት ዝቁፀሩ ማዓስከራት ተመዛበልቲ ተመስሪቶም ኣብ መላእ ትግራይ ዝርከቡ ማዓስከራት ነቶም ካብ ግጭት ሃዲሞም መግብን ማይን ዝደልዩ ዘዕቑቢኦም። ሕጂ እቲ ኩናት ተወዲኡ ውሕዳት ድማ ናብ ዓዶም ክምለሱ ወሲኖም ኣለዉ። መብዛሕትኦም ግን ኣብተን ማዓስከራት ብምትራፍ ናብኡ ኣብ ዝቕርብ ሓገዝ መግቢ ጽግዕተኛ ኮይኖም ይርከቡ። ሓደ ካብቶም ማዓስከራት ተፈናቐልቲ ኣብ ከባቢ ከተማ ሽረ ካብ ግድብ ቆሪር ንኣንፈት ምብራቕ ኣስታት 30 ኪሎ ሜትር ርሕቑ ዝርከብን ብትካላት ሕብራት ሃገራት ዝተመስረተን ኮይኖም ንልዕሊ 30,000 ሰባት ኣጽሊሉ ዘሎ እዮም። ኣብዚ ምስሊ ሳተላይት ዝረኣዩ ሰማያዊ ቴንዳታት ብዓለም ለኻዊ ትካል ስደተኛታት ኣይኤኤም ከምኡ እውን እቲ ጻዕዳ ብትካል ስደተኛታት ሕብራት ሃገራት ወይ ከዓ ዩንችሲኣር ዝተዳለዉ እዮም። ኣብዚ ኣብ ጥቓ ከተማ ሽረ ዝርከብ ማዓስከር ልዕሊ 30,000 ሰባት ይነብሩ። በዓል ቤታ ኣብቲ ኩና ዝተቐተላ ወይዘሮ ጽብቕተይ ተኽላይ ኣብቲ ማዓስከር ን5 ደቃ ኣብ ምንባይ ትርከባላ። ጥሪት እንስሳ ኔረናና ኣብ እዋን ክረምቲ ዘራእቲ ንእክብ ኔርና ክትብል ከዓ ኣብ ጉንቦት ንቢቢሲ ተዛሪባ ኔራ። ኣስዒባ ንሳ ብሓጺሩ ዝሓሸ ናብራ ኢና ንነብር ኔርና፣ ሕጂ ግን ጥራይ ኢድና ተሪፍና ለና ብምባል ዘላትሉ ኩነታት ኣረዲኣ። ኣብቲ ማዓስከር ገንዘብ ክትረክብ ብምሕሳብ ገለ መግቢ እናዳለወትን ስራሓት ኢደ ጥበብ እናሰርሐትን ትናበር፣ ገሊኦም ደቃ ግን ክልሙኑ ተገዲዶም ከም ዘለዉ ከዓ ወሲኻ ገሊጻ። ብውሕዱ መሬተይ ክምለሰለይ ተስፋ ይገብር፣ ኣብ መሬትና ዝበቁል መግቢ ካብ ናይ ሓገዝ መግቢ ይበልጽ ድማ ትብል ንሳ። ናብ ዓድና ክንምለስ እንተኽኢልና ደቅና ክሰርሖ ወይ ናብ ቤት ትምህርቲ ክኸዱ ይኽእሉ እዮም። ስለዚ ድሕረቲ ኣብዚ ዘለናዮ ሕሱም ሂወት ንዓኣቶም ዝበለጸ መጻእ ክኸውን ተስፋ ይገብር ትብል። ቢቢሲ ካብ ሽረ ንኣንፈት ደቡብ ኣስታት 20 ኪሎ ሜትር ርሒቓ ኣብ እትርከብ ከተማ እንዳባጉና ኣብ ዘሎ ሆስፒታል ንሓካይም ብዛዕባ እቲ እናወሰኸ ዝኸይድ ዘሎ ስክፍታታቶም ኣዘራሪቢ እዩ። ኣብ ዝሓለፈ ዋርሕ ቁፅሮም እናወሰኸ ዝኸይድ ዘሎ ህፃናት ክንሕክም ጸኒሕና ኢና ዝብል ሜዲካል ዳይረክተር እቲ ሆስፒታል ዶክተር ገብረ ክርስቶስ ግደይ ኣበባ የሻለም ዝተባህለት ጓል 20 ዓመት ብሰንኪ ሕፅረት መግቢ ኣብዘይ ግዜኡ ከም ዝወለደት ብምሕባር ብዙሓት ተመሳሳሊ ጸገማት ከም ዘጋጥመን ኣረዲኦም። እቶም ዝሕከሙ ዘለዉ ብዓሰርተታት ዝቁፀሩ ህፃናት ካብቶም ኣብቲ ማዓስከራ ዝነብሩ ስድራ ቤታ ጥራይ ዘይኮኑስ ካብተን ኣብ ቀረባ ዝርከባ ከተማታት እውን ዝመፁ እዮም። ሓላፊ ኮሚሽን ምሕደራ ስጋታት ሓደጋ ክልል ትግራይ ዶክተር ገብረ ህይወት ገብረ ዝጋብሄር ከም ዝበሎም እቲ ክልል ኣብዚ ዓመት ዝለዓለ ወቕቲ ጥሜት ዝበሃል ኣዝዩ በዳህ እዋን ኣጋጢምዎ ኣሎም።
2.1 ሚሊዮን ሰባት አብ ሐደጋ ጥሜት ይርከቡ ክብል ንቢቢሲ ዘሐበረ ዶክተር ገብረ ህይወት ካልኦት 2.4 ሚሊዮን ድማ አብ ዘየታማምን ቀረብ ሓገዝ ዝተመርኮሱ ምዃኖም ገሊጹ። ካብ ኤጀንሲ ሜትሮሎጂ መንግስት ኢትዮጵያ ዝተረኸበ መረዳእታ እቲ አብ ዘሓለፈ ዓመት ዝዘነበ ድኹም ዝናብ ሳዕብየን ከም ዝነበሮ ኣመልኪቱ። ከም ውፅኢት ከዓ ዞባታት ትግራይን ጎረቤት ክልል ዓፋርን ብድርቂ ከም ዝተሃስዩ ኣረዲኦም። ብሸነኽ ደቡብ ኢትዮጵያ ዝሃረመ ብርቱዕ ዝናብ ዕልቕልቕ ከስዕብ እንከሎም ኣብ ዘራእትን ጥሪትን እውን ከቢድ ጉድኣት ኣውሪድኦም። ኣብዚ ዓመት ኣብ ጥርን ለካቲትን ዝዘነበ ዝናብ እውን ኣብ ብዙሓት ከባቢታት ትግራይ ካብ ንቡር ንታሕቲ እዩ ነይሩ። ኣብ መጋቢት ግን ኣብ ገለ ከባቢታት ምምሕያሽ ከም ዝረኣየ እቲ ሓበሬታ ገሊጾም። ኣብ ዩኒቨርሲቲ ትፉትስ ፈጻሚ ዳይረክተር ናይቲ ፋውንዴሽን ሰላም ዓለም ብዝብል ዝፍለጥ ተጣባቂ ጉጅለ ዝኾነ ፕሮፌሰር ኣሌክስ ደዋል ነቲ ቅሉላዊ ኣዝዩ ውሕድ ኣቓልቦ ይወሃቦ ከም ዘሎ ተዛሪቦም። ጥሜት ሰብ ዝሰርሖ ስለ ዝኾነ እቶም ዝፈጠርዎ ሰባት ነቲ መርትዖ ክህድሙን ተራኦም ክሓብኡን እዮም ዝደልዩ ይብል። ኣብዚ እዋን ዘሎ ኩነታት ትግራይ ነቲ ኣብ 1984 ወይ ከዓ 1977 ግእዝ ክሳብ ሚልዮን ዝበፅሕ ህዝቢ ብጥሜት ዝሞተሉ ቀታሊ ጥሜት ዝመሳስል ከም ዘለዎ ከዓ ኣረዲኡም። መንግስቲ ኢትዮጵያ ኣብ 1984 ሰውራዊ ድሙቕ ሓዱሽ ዘመን ብልፅግና ከም ዘበስር ዓለም ክትኣምን ይደሊ ነይሩ። ወፃእተኛታት ለገስቲ ድማ ኣብ ዜና ቢቢሲ ስእሊ ናይ ዝሞቱ ህፃናት ክሳብ ዝረኣየሉ እዋን ንመጠንቅቕታት ጥሜት ምእማን ኣብዮም ነይሮም ክብል እቲ ፕሮፌሰር ኣዘኻኺሮም። ትካላት ረድኤት እቲ ኢትዮጵያ ኣጋጢምዋ ዘሎ ቅሉላዊ ምስ ፍሹል ዝናብ ስእነት ሰላምን ረድኤት ንምቕራብ ዘኽእል ውሕስ ኩነታት ዘይምህላው እውን ሓዊሱ ዝተፈላለዩ ረቑሒታት ከም ምኽንያት የቐምጡም። መርበብ ስርዓታት ቅድመ መጠንቅቕታት ጥሜት ንጎራብታ ዓፋርን ኣምሓራን ሓዊሶ ገለ ክፋል ትግራይ ህፁፅ ሓገዝ ዝጠልብ ኩነታት ከም ዘጋጠሞም የመልክት እዩ። ኣብቲ ደረቕ መልክዓ ምድሪ ትግራይ ብሂወት ምፅናሕ ኣዝዩ ከቢድ ምዃኑ እውን ኣረዲኦም። እቲ ኣብ ኣዲስ ኣበባ ዝርከብ መንግስቲ ፌደራል ግን ነዚ መጠንቅቕታታት ከቢድ ሕፅረት መግቢ ኣይቅበሎን እዩ ክብል ከዓ መስኪሩ። ሓላፊ ሃገራዊ ኮሚሽን ምሕደራ ሓደጋታት ኢትዮጵያ ሽፈራው ተክለማርያም ንቢቢሲ ኣብ ዝሃቦ መልሲ ወግዓዊ ገምጋማት መሰረት ብምግባር ኣብ ትግራይ ወይ ኣብ ካልእ ቦታታት ኢትዮጵያ ዝርአ ሓደጋ ጥሜትን ዓፀቦን የለን ኢሉ ወሲኹ ድማ ሰበ ስልጣን እቲ ሃገር ዘጋጥሞም ቡድሆታት ንምፍታሕ ዝከኣሎም ይገብሩ ከም ዘለውን ኣዝዮም ዝተሃሰዩ ሰባት ቀዳምነት ክወሃቦም ምዃኑን ገሊጹ። ኣብቲ ኩናት ዝነበረሉ እዋን ናብ ትግራይ ሓገዝ መግቢ ከይበፅሕ ይዕገታሎ ዝብል ክሲ ካብ ሕብራት ሃገራት ይቐርብ ብምንባሩ ዝምድና መንግስቲ ኢትዮጵያን ትካላት ረድኤትን ኣብ ዝሓለፉ ዓመታት ዝለሓልሐ ኮይኑ ምፅንሑ ዝፍለጥ እዩ። ኣብ 2021 ከዓ መንግስቲ ፌደራል ኣብ ትግራይ ጥሜት ከም ዘጋጠመ ንዝቀረበ ጸብጻብ ብምንጻግ ን7 ላዕለዎ ሰራሕተኛታት ውድብ ሕብራት ሃገራት ኣብ ውሽጣዊ ጉዳያት ሃገር ይዳኣትዮም ብምባል ኣባሪርዎም። ብድሕርዚ ኣብ ዝሓለፈ ዓመት ሰነ ፕሮግራም መግቢ ዓለም ሕብራት ሃገራትን ኤጀንሲ ዓለም ለኻዊ ልምዓት ኣሜሪካን ንኢትዮጵያ ዝውሃብ ዝነበረ ኩሉ ሓገዝ መግቢ ደዋ ኣቢሎሞ። ሰበ ስልጣን መንግስትን ወታደራዊ ኣዘዝትን ቀረብ ሰብኣዊ ሓገዝ ይሰርቁ ከም ዘለዉ ከዓ ብመርትዖ ኣቃሊዖም። እቲ ምቕራብ ሰብኣዊ ሓገዝ እንደገና ኣብ ሕዳር ከዓ ጀሚሩ። ኣብ ለካቲት ንትግራይ ሓዊሱ ኣብቲ ሃገር ኣስታት 400 ሰባት ብጥሜት ከም ዝሞቱ ትካል መሰላት እቲ ሃገር ድሕር ምሕባሩ። ቀዳማይ ሚኒስትር ኣብይ ኣሕመድ ግን ኣብ ኢትዮጵያ ብሰንኪ ጥሜት ዝሞቱ ሰባት የለውን ክብል እዩ ተቃዊሙ። ብሰንኪ እዚ ፖለቲካዊ ወጥሪ ብገደብ ጥረት ገንዘብ ዝተቀየዱን ክትዕ ዝጸልኡን ትካላት ረድኤት ነቲ ሕጂ ዘሎ ቅሉላዊ ምላሽ ንምሃብ ከም ዝደንጓዩ ኣሌክስ ደዋል ይሕብር። ወሃቢ ቃል ዩስኤኣይዲ ንቢቢሲ ኣብ ዝሃቦ ሓበሬታ መንግስቲ ኢትዮጵያን ካልኦት ለገስትን ንጠለባ ሰብኣዊ ሓገዝ ናይቶም ኣዝዮም ተቃላዕቲ ዝኾኑ ሰባት ዝውዕል ምወላ ክውስኾ ፃውዒት ምቕራቦም ይቕፅልሉ ኣለው ኢሉ ቤት ፅሕፈት ምውሃድ ሰብኣዊ ጉዳያት ሕብራት ሃገራት ማለት ኦቻ ኣብዚ እዋን ዝዘሎ ገንዘባዊ ቀረብ ነቲ ሰፊሕ ሰብኣዊ ጠለባት ንምምላ እኹል ኣይኮነን ብምባል እቲ ዘሎ ፀጋታት ግን ናብቲ ኣዝዩ ህፁፅ ሂወት ዘድሕን ምላሽ ይበፅሕ ከም ዘሎ አፍሊጡን።